ሰላም ዝኸበርኩም ተኸታተልቲ ኣጉዶና ቲቪ፣ ከመይ ኣለኹም? ከመይ ቀኒኹም? ኣነ እግዚኣብሔር ይመስገን ብጣዕሚ ጽቡቕ ኣለኹ። ከምቲ ኣነ ጽቡቕ ዘለኹዎ ጽቡቕ ክትህልዉ ሰናይ ትምኒተይ እዩ። እምበኣርከስ ንሎማዓንቲ ክንዘራረበሉ ሒዘ መፂአ ዘለኹ ኣርእስቲ ብዛዕባ ኮላሊት ናይ ኣካላትና ወይ እውን ኮላሊት ናይ ወዲ ሰብ ትሕቲ ዝብል ኣርእስቲ ኢና ክንርኢ። ኩሊት ኣብ ኣካላትና እንታይ ጥቕሚ እዩ ዘለዎ? እንታይ እዩ ኸ ንኮላሊትና ክጎድአንን ወይ እውን ክሃስየንን ዝኽእል ነገር? መቸም ኩላትና ደቂ ሰባት ክልተ ኮላሊት ኣለዋና። ንሰን ከዓ ብድሕሪ ክፋል ናይ ሕቖና ኮይነን ኣብ ድሕረና እየን ዝርከባ ማለት እዩ። ሚዛን ናይ ኮላሊትና ክሳብ 150 ግራም ኣቢሉ እዩ ዝበጽሕ። ጥቕሚ ናይ ኮላሊት ኣብ ኣካላትና እንታይ እዩ? ኩሊት ሓደ ካብቶም ኣብ ኣካላትና ዓብዪ ኣበርክቶ ዘለዎም እዮም። እምበኣርከስ እንድሕር ዳ ዓብዪ ኣበርክቶ ኣለዎም ኮይኑ እንታይ እዩ እቲ ኣበርክቶ ናቶም ወይ እውን እንታይ እዮም ዝጠቕሙና ኮላሊት ንኣካላትና? ቀዳማይ ጥቕሚ ናይ ኩሊት ኣብ ኣካላትና ናብ ኣካላትና ዘሎ ፈሳሲ ይቆጻጸሮን ይዕቅቦን። ኩሉ ፈሳሲ ኣብ ኣካላትና ዘሎ ብኩሊት እዩ ዝቆጻጸር፣ ብኩሊት ከዓኒ ይዕቀብ ማለት እዩ። እቲ ካልኣይ ከዓኒ ናይ ኣካላትና ጨው ኩሊት እዩ ዝቆጻጸሮን ዝዕቅቦን። ዝኾነ ይኹን ሰብ ብዘይ ጨው ክነብር ኣይክእልን እዩ። ኩላትና ደቂ ሰባት ጨው ኣለና። ገለ ገለ ጉጉይ ኣበሃህላ ኣነ ኩሊት ስለ ዘለኒ ብዙሕ ጨው ኣይፍቀደንን እዩ ወይ እውን ሽኮርያ ስለ ዘለኒ ብዙሕ ጨው ኣይፍቀደንን እዩ እናበለ ኣብ መዓልታዊ ምግቦም ጨው ከይተጠቀሙ ክሓልፍዎ ንርኢ። ወይ እውን ብኣንጻሩ ከዓ ገሊኦም ኣነስ ጨው ይፈቱ እየ እናበሉ ጨው ኣብዚሖም ክበልዑ ንርኢ። እዚ ግን ጉጉይ ካብ ሓቂ ዝረሓቐ እዩ። ሓደ እኹል ሰብ ዝኾነ ይኹን ሕማም ዘይብሉ ማለት ካብ ኩሊት ካብ ሽኮር ናጻ ዝኾነ ሰብ ንመዓልቲ ክሳብ 6 ግራም ጨው ክበልዕ ይኽእል እዩ። እዚ ማለት ከዓኒ 6 ግራም ሓንቲ ማንካ ናይ ሽኮር ማለት እዩ። ብዘይ ጨው ክንነብር ስለ ዘይንኽእል እዩ። እንድሕሪ ደኣ እቲ ሰብ ኩሊት ወይ እውን ሽኮርያ ኣለዎ ኮይኑ ከዓኒ ካብ ጨው ክእለ ወይ እውን ክፍለ ማለት ኣይኮነን። እዚ ሰብ እዚ ፍርቂ ናይዚ ሓደ ጥዑይ ሰብ ሽኮርያ ወይ ጨው ዘይብሉ ዝወዞ ጨው ክወስድ ይኽእል እዩ። ማለት ንመዓልቲ ክሳብ 3 ግራም ጨው ክወስድ ይኽእል እዩ። ጨው ኣብ ኣካላትና ብጣዕሚ እዩ ኣገዳሲ። ኣካላትና ጨው የድልዮ እዩ ማለት እዩ። እንድሕር ደኣ ጨው ከምዚ ይፈቱ እየ እናበልካ ስቕ ኢልካ ትገብሮ ኮይንካ ብኡ መጠን ብዙሕ ጨው ስለ ዘሎ ብዝሒ ማይ ኢኻ ትሰቲ። እንድሕር ደኣ ብዝሒ ማይ ሰቲኻ ከዓኒ ንኮላሊትና ብጣዕሚ ይሃስየን ማለት እዩ። እንታይ እዩ ኸ እቲ ዝሃስያ? እቲ ጨው እንድሕር ደኣ በሊዕኻ ብዙሕ ማይ ስለ ዝሰተኻ ንኮላሊትና ካብቲ ክትሰርሖ ዝግብኣ ኤክስትራ ስራሕ ትህባ ስለ ዘለኻ ኣብ ክንዲ ትዕርፈሉ ሙሉእ መዓልቲ ነቲ ማይ ክትጸርግን ንሽንቲ ኣቢላ ንደገ ንግዳም ከተውፅኦን ኣብ ጽዑቕ ስራሕ ትጽመድ ማለት እዩ። እቲ ሳልሳይ ጥቕሚ ናይ ኩሊትና፣ ኩሊትና ሽንቲ ይሰርሕ፣ ብኡ ኣቢሉ እውን ነቲ ሽንቲ ይጸርጎ ማለት እዩ። እዚ ሽንቲ ዝበሃል ዘሎ እቲ ፈሳሲ ክንሰትዮ ዝወዓልና ማለት እዩ። እቲ ፈሳሲ እቲ ተጻርዩ ንኣካላት ክተርፍ ዘለዎ ተሪፉ፣ እቲ ርስሓት ኮይኑ ንግዳም ክወፅእ ዘለዎ ከዓኒ ብሽንቲ መሰረት ኣቢሉ ንግዳም ይገሓፍ ማለት እዩ። እዚ እቲ ዘየድሊ ፈሳሲ ማለት እዩ፣ ንግዳም ዝገሓፍ ዘሎ ብሽንቲ ተመሲሉ። እቲ ራብዓይ ጥቕሚ ናይ ኩሊት ኣብ ኣካላትና፣ ኣብ ኣካላትና ዘሎ ደም ካብ ዝኾነ ይኹን ጀርሚ፣ ካብ ዝኾነ ይኹን መርዝታትን ዝተፈላለየ ሕማማትን ንዑ ሕማም ንኺመጾ ዘጻርዮን ካብ ሕማም ዝፈልን እዩ ማለት እዩ። እዚ ኩሊትና ናብ ዝኾነ ዓይነት ጀርሚ ወይ ድማ መርዚ ንኸይኣትዎ ይከላኸለሉ፣ የጽርዮ ማለት እዩ ንደምና። እቲ ሓሙሻይ ጥቕሚ ናይ ኩሊት ከዓኒ ንናይ ኣካላትና ጸቕጢ ደም ዝቆጻጸርን ዝዕቅብን ኩሊት እዩ ማለት እዩ። ኣብ ኣካላትና ዘሎ ጸቕጢ ደም ብኩሊት እዩ ዝዕቀብን ዝቋጻጸርን ማለት እዩ። እምበኣርከስ ንኸምዚ ዓይነት ልዑል ጥቕምን ልዑል ኣበርክቶን ትገብር ኣብ ኣካላትና ተግድን እዩ ብተገዳስነት ክንከናኸናን ክንከላኸለላን ዘለና ንኸይትሓመና ንኸይትባለሸወና ማለት እዩ ኩሊትና። ሕጂ ከምቲ ጥቕሚ ናይ ኩሊት ክንሪኦ ዝጸናሕና ገለ ገለ እንታይ እዩ ኸ ንኩሊት ክሃስያ ዝኽእል? መቸም ገሌና ብዘይ ኣፍልጦ ገሌና ብሸለልትነት ዳርጋ ብዙሓት ሰባት ኢና ንኩሊትና ክንጎድእ ንውዕል ማለት እዩ መዓልታዊ። እቲ ንኩሊት ዝጎድኣ ነገራት ከ እንታይ እዩ ምስ ንርኢ፣ ቀዳማይ ዝጎድኣ ንኩሊትና ማለት እዩ እኹል ድቃስ ዘይምርካብ እቲ ቀዳማይ ጠንቂ እዩ። ድቃስ ዋላ እኳ ንኹሉ ኣካላትና ኣገዳስን ጽቡቕ እንተኾነ ንኩሊትና ግን ብቐጥታ ክጸልዋ ይኽእል እዩ። ምኽንያቱ እንድሕር ደኣ ኣብ ኣካላትካ እንድሕር ደኣ ደቂስና ነቶም ዝሞቱ ወይ እውን ዝደኸሙ ዋህዮታት ምስ ደቀስና ክንትክኦም ስለ ንኽእል እዩ። እዚ ማለት ኣብ ድቃስ ኩሎም ኣካላትና ዋላ እውን ኮላሊትና ስለ ዝሕደሱ ማለት እዩ። እዚ እንድሕር ደኣ ክኸውን ኮይኑ ኮላሊትና እንድሕር ደኣ ከዕርፋ ኮይነን ኣብ ዝኾነ ናይቲ ንገብሮ ንሰትዮ ማይ ድዩ ዋላ እውን ዝኾነ ነገር ክኸውን ይኽእል። ንኣብነት ማይ ብዓቐን ክንሰትዮ ክንክእል ኣለና። ማይ ጥዕና እዩ እንዳበልካ እውን ስቕ ኢልካ ብብዝሒ ማይ ምስታይ እውን ትርጉም የብሉን። ሓደ ሰብ ንመዓልቲ ካብ ሊትሮን ፈረቓን ክሳብ 2 ሊትሮ ማይ ክሰቲ ይኽእል እዩ። እዚ ከዓኒ ምናልባት ዋላ እውን ልዕሊኡ ክትሰቲ ትኽእል ኢኻ፣ ግን ምስቲ ናይ ክሊማ ናይቲ ዘለኻዮ ዓዲ ወሳኒ ወይ እውን ናይቲ ትሰርሖ ዘለኻ ስራሕ ድሕር ደኣ ኣድካምን ኣርሃፅን ኮይኑ ብዙሕ ማይ ተፍስስ ስለ ዘለኻ ብመንገዲ ረሃፅ ኣቢልካ ብዙሕ ማይ ክትሰቲ ትኽእል ኢኻ። ግን ኣብ ግዜ ንድቅሰሉ ብብዝሒ ማይ እንድሕር ደኣ ንሰቲ ኮይንና ኩሊትና እውን ካብ ምዕራፍ ቢዚ ትኸውን ስለ ዘላ ደቂስና ከለና ንሕና ንሳ ነቲ ሽንቲ ትሰርሕ ስለ ዘላ ትጸራረ ስለ ዘላ ለይቲ ንግደድ ማለት እዩ ሽንቲ ንኽንደፍእ ንትስእ። እዚ ከዓኒ እታ ኩሊትና እውን ኣየዕረፈትን ትሰርሕ ኣላ ማለት እዩ በዚ ኣጋጣሚ እዚ። ስለዚ ዋላ እውን እቲ ንሰትዮ ብዓቐን ክኸውን ክኽእል ኣለዎ ማለት እዩ። እቲ ካልኣይ ጠንቂ ናይ ኩሊት ድማኒ መስተ። መስተ ንኣብነት ዝኾነ ይኹን ዓይነት መስተ ማለት ከም በዓል ቢራ፣ ቮድካ ዝኾነ ነገር ክኸውን ይኽእል። ብብዝሒ ምስታይ ንኩሊትና ብጣዕሚ እዩ ዝሃስያ። ሓደ ሓደ ግዜ ዝኾነ ይኹን ሰብ ኣብ ዝተፈላለየ ቦታ ወፂኡ ክሰቲ ይኽእል እዩ። ማለት ሓደ ክልተ ቢራ ሕልፍ ሕልፍ ኢልካ ክትሰቲ ትኽእል ኢኻ። ንኣካላትና እውን ጽቡቕ ክኸውን ይኽእል እዩ። ግን ተረኸበ እናበልካ መዓልታዊ ወይ እውን ኣብ ሳለስቲ ወይ እውን ኣብ ሰሙናዊ ሙሉእ ለይቲ ክትሰቲ ምሕዳር ወይ እውን ብብዝሒ ቢራታት ምስታይ ብጣዕሚ ሓደገኛን መርዛምን እዩ ንኩሊትና ማለት እዩ። ምስ በዝሐ እቲ መስተ ኩሉ ግዜ ነቲ ናይ ፍሕኛና ቆርበት ስለ ዝበልዖን ስለ ዝቐልጦን ፍሕኛና እቲ ክጻወሮ ዝግብኦ ክጻወሮ ስለ ዘይክእል ኣብ ቁልጡፍ ቁልጡፍ ሰዓት ናይ ሽንቲ ንደገ ክትደፍእ ከም ዘለካ ይግድደካ ማለት እዩ። እዚ ከዓኒ ተጻዋርነት የጉድል ማለት እዩ እቲ ናይ ኮላሊትና። እዚ እንድሕር ደኣ ኮይኑ ከዓኒ ካብ ስራሓ ትበኩር ስለ ዘላ ዓብይን ኣሸጋርን ጠንቂ እዩ እዚ ንኩሊትና ማለት እዩ። ሳልሳይ ጠንቂ ናይ ኩሊት ሽጋራ ምትካኽ እዩ። ሽጋራ ምትካኽ ብጣዕሚ ብጣዕሚ እዩ ዝሃስያ ንኩሊትና ማለት እዩ። ዋላ እካ ሽጋራ ምትካኽ ዝበዝሑ ሰባት ብቐዳምነት ንስርዓተ ምስትንፋስ እዩ ዝሃሲ ወይ እውን ንሳምቡእና እዩ ዝሃሲ ክብሉ ይኽእሉ እዮም። እዚ ግን ንሳምቡእ ይህሰ ንስርዓተ ምስትንፋስ ይህሰ ብዘየገድስ ኩሊት ካብ ምህሳይ ዓዲ ኣይትውዕልን እያ። ምኽንያቱ እቲ ሽጋራ ንናይ ሰራውርና መንገዲ ወይ እውን ነዞም ሰራውርና ስለ ዘጽብቦም ብኡ መጠን ከዓ ኩሊትና ብዙሕ ዋሕዚ ናይ ደም ስለ ትገብር እዚ ዋሕዚ እዚ እንድሕር ደኣ ጎዲሉ እታ ኩሊትና እውን ካብ ስራሓ ትበኩር ስለ ዘላ በዚ ምኽንያት እዚ እቲ ኩሊት ይጉዳእን ይህሰይን ኣሎ ማለት እዩ። ስለዚ ሽጋራ ብጣዕሚ እዩ ንኩሊትና ዝሃስያ ማለት እዩ። እዚ ክብል እንከለኹ ግን ነቶም ብብዝሒ ሽጋራ ምትካኽ ደዘውትሩ፣ ማለት ንመዓልቲ ክሳብ ፍርቂ ካርቶን ዝስሕቡ እውን ክህልዉ ይኽእሉ እዮም። እዚኦም ብጣዕሚ ንኮላሊትና ክሃስዩና ስለ ዝኽእሉ እንተኽኢልኩም ኣወግድዎ፣ እንተዘይክኢልኩም እንዳቐነስኩም ክትመፁ ክትክእሉ ኣለኩም ማለት እዩ። እዚ ማለት ግን ነቶም ስሕት ስሕት ኢልኩም ትሰትዩ ወይ እውን ኣብ መዓልቲ ብዙሕ ዘይትስሕቡ ካብ ሓደጋ ትድሕኑ ወይ እውን ትገላገሉ ማለት ኣይኮነን። እንተኽኢልኩም ሙሉእ ብሙሉእ ክትገድፍዎ ኣለኩም። እንተዘይኮይኑ ግን ካብ ዝመፅእ ጠንቂ ንስኹም እውን ኣብ ጠንቂ ትኣትዉ ማለት እዩ። ራብዓይ ጠንቂ ናይ ኩሊት ሽንቲ ምዕቋር እዩ። ሽንቲ ክንዓቑሮ የብልናን። ኣብ ዝመፀና ክንሸኖ እዩ ዘለና። ምኽንያቱ ኩሊትና እቲ ክፃረ ዘለዎ ተፃርዩ፣ እቲ ክጓሓፍ ዘለዎ ብመንገዲ ሽንቲ ገይራ ስለ ትደፍኦ፣ እዚ ሽንቲ እዚ ጓሓፍ እዩ ክድፋእ ኣለዎ ኢላ ኣብ ዝኣዘዘትሉ እዋን፣ ንሕና ግን ሽንቲ እንድሕር ደኣ ዓቒርናዮ ስቕ ንብል ኮይንና ንዓና ይጎድኣና ኣሎ ማለት እዩ። እቲ ሽንቲ እቲ ተመሊሱ ኣብቲ ቦታ ኮፍ ይብል ስለ ዘሎ፣ እንደገና ንኩሊትና እቲ ክትሰርሖ ዝግብኣ ወይ እውን ካልእ ሽንቲ ከተቐምጠሉ ዝግብኣ ቦታ ሒዝዎ ስቕ ይብል ስለ ዘሎ፣ ንፍሕኛና ይመልእ ኣሎ ማለት እዩ። ብመጀመርያ ፍሕኛና ክሳብ 750 ሚሊ ጥራይ ክትሕዝ ትኽእል። እንድሕር ደኣ ልዕሊኡ ክሕዝ ክኢሉ ኣይክእልን እዩ ማለት እዩ። እንድሕር ደኣ ልዕሊ 50 ፐርሰንቲ ናይ ፍሕኛና መሊኡ ከዓኒ ግድን ክንሸይን ስለ ዘለና ፃውዒት ትገብር እያ ማለት እዩ። ስለዚ ሽንቲ ኣብ ዝመፃልና ክንሸኖ እዩ ዘለና። ሽንቲ መፂእና እንከሎ እንድሕር ደኣ ኮፍ ኢልና ሒዝናዮ ጉድኣት እምበር ጥቕሚ ኣየምፃልናን እዩ። ስለዚ እንድሕር ደኣ ጥቕሚ ዘየምፃልና ኮይኑ ተመሊሱ እንድሕር ደኣ ንዓና ዝጎድኣና ኮይኑ ኣየድልየናን እዩ ክንዓቑሮ ማለት እዩ። በዚ መንገዲ እዚ ከዓኒ ምዕቋር ፅቡቕ ኣይኮነን። ኣብ ዝመፀና ሰዓት ክንሸኖን ክንደፍኦን ጥራይ እዩ ዘለና። ክንፃወሮ እንድሕር ደኣ ኮይንና ምናልባት ኣብ ፅዑቕ ነገር ሃሊና ልዕሊ ፍርቂ ሰዓት 40 ደቂቕ ምፅዋር ፅቡቕ ኣይኮነን። ክሃስየና ስለ ዝኽእል ኩሉ ድሕሪ ነብስና ስለ ዝኾነ ክንሸኖ እዩ ዘለና ማለት እዩ። ሰላም ዝኸበርኩም ተኸታተልቲ ኣግዶና ቲቪ፣ ከመይ ኣለኹም? ከመይ ቀኒኹም? ኣነ እግዚኣብሔር ይመስገን ብጣዕሚ ፅቡቕ ኣለኹ። ከምቲ ኣነ ፅቡቕ ዘለኹዎ ፅቡቕ ክትህልዉ ሰናይ ትምኒተይ እዩ። እምበኣርከስ ንሎማዓንቲ ክንዘራረበሉ ሒዘ መፂአ ዘለኹ ኣርእስቲ ብዛዕባ